Hello, Almal. Salam kullukum. Welcome of my canal. سمي جيس فيكشر يبهال. لو ما أنتي مس جيس فيكشر يكم زلكم. En fanda ga ik met jullie praten over avond eten, klaarmaken, nachtelijke routine. Avond eten klaarmaken ማለት ድራርካ ክትዳሉን ከለኻዩ ናኽትላይ ሩቲን ክትድቅስ ከመይ ጌርካ ከም ትድቅስ ምሸታዊ ትገብሮ ነገር ስፖርት ኢን ኦኽትን ንጎ ከመይ ጌርካ ስፖርት ትገብር ክሬቲቭ ቤዚክ ላይን ከመይ ጌርካ ኩሉ ግዜ ቤዚክ ትኸውን ማለት ፅዑቕ ትኸውን ማለት እዩ ዲረፍ ዘርኸ ድማ ክርኢ ኢና እዚኣቶም ኩሎም ቦርደን እዮም ግና ከዓ ቁሩብካ ገሊኦም ዚነን እዮም ማለት እዩ ሓፀርቲ ሓሳባት ማለት እዩ ባር ከምቲ ትገብሩለይ ምድጋፍ ሸር ላይክ ኮመንት ሳብስክራይብ እናገበርኩም ኣተባብዑኒ ኢኹም እምበኣረይ ሰናይ ምክትታል እምበኣር ለስኢን ክንርኢ ኢና ኣፎንድ ኢተ ክላርማከ ማለት ናይ ምሸት መግብኻ ከተዳሉ ከለኻ ማለት እዩ ባር ሕጂ ቁጥሪ ሓደ ኢልና ክንጅምር ኢና ኤግዘት ኤን ፔን ኦፕ ሄት ፊር ሓዊ ማለት እዩ ፔን ድማ እንታይ እዩ ሸሓኒ ማለት እዩ መቕለዊ ዱስ ኣነ መቕሎ ኣብ ሓዊ እገብር ፔን መቕሎ ማለት እዩ ዱስ ኣነ መቕሎ ኣብ ሓዊ እገብር ትበይ ኢኮክ ኣርዳ ፐለን ኣነ ድንሽ ኣብስል ማለት እዩ ድሪ ኢክስ ናይ ወርተል እንታይ እዮም ካሮት ኣርዳፕል እንታይ እዩ ድንሽ ስናይ ምቁራፅ ማለት እዩ ድሪ እንተሕርኢና ኢክስ ናይ ወርተለን ንብዝሒ ማለት እዩ ኣርዳፐለን ከዓኒ ንብዙሓት ኣርዳፐል እንተኮይኑ ከዓ ንሓንቲ ወርተል እንተኮይኑ ንሓንቲ ወርተለን እንተኮይኑ ከዓ ንክልተ ንሰለስተ ንብዙሓት ማለት እዩ ፊር ድማ ንርአ ኢክባክ ፍለስ እንታይ እዩ እንድሕልና ስጋ ኢክባክ እንድሕር ኢለ ከዓ ኣነ ስጋ እጠብስ ማለት እዩ ኢክባክ ፍለስ ስጋ ይጠብስ ሓሙሽተ እንድሕር ኢና ኢክማክ ሳውስ እንታይ እዮም እንድሕርና መማቕርቲ ብፃዕዳ ሽጉርቲ ብገለ ዝስርሑ ማለት እዩ ኢክማክ ሳውስ ኣነ ሶስ እገብር ማለት እዩ ወይ ድማ እሰርሕ ዘስ ድማ እንድሕር ኢና ኢክፕሩፍ ሄት ኢተን ፕሩፍ እንታይ እዩ ምጥዓም ማለት እዩ ኣነ መግቢ እጥዕም ኢክፕሩፍ ሄት ኢተ ምናልባት ጨው በዚሕዎ ከይከውን ምናልባት ማይ የድልዮ ከይከውን ሓፊሱ ከይከውን ቀጢኑ ከይከውን ክጥዕሞ ኣለካ ማለት እዩ ዱስ ሽዱሽተ እንድሕር ኢና ኢክፕሩፍ ሄት ኢተን ኣነ መግቢ እጥዕም ማለት እዩ ዘይፍ ኢክዘት ቦርደን ኦፕ ታፈል ኣነ ሸሓኒ እቐምጥ ኣብ መብልዒ ማለት እዩ ኣብቲ መብልዒታት ሸሓኒ ይቐምጥ ኣኽት ከዓ እንድሕር ኢና ሸሞንተ ኢክሰርፍ ሄት ኢተን እንታይ ማለት እዩ ኣነ መግቢ እቐብል ማለት እዩ ወይ ድማ ይዕድል ማለት እዩ ኢክሰርፍ ሄት ኢተን ዱስ ነይኸ ትሽዓተ ቫይ ኢተን ሳመን ንሕና ብሓባር እንታይ ንገብር ንበልዕ ቫይ ኢተን ሳመን ፋሚሊ ኢት ሳመ ድሽ ስድራቤት ብሓባር ይበልዑ ቫይ ኢተን ሳመ ንሕና ብሓቢርና ንበልዕ ዓሰርተ ድማኒ ኢክራም ደ ታፈል ኦፕ ኣነ ጠረጴዛ ኣፅሪ ወይ ድማ መብልዒ ጣውላ የፅሪ ማለት እዩ ባር ንቐፅል እምበኣር ለስትበይ ድማ ንርአ ናኽትላይክ ሩቲን ማለት ከመይ ጌርካ ምሸታዊ ትድቅስ ማለት እዩ ቅድሚ ድቃስካ ዘሎ ነገራት እንታይ ኢኻ ትገብር ክንርኢ ኢና ናኽትላይክ ሩቲን ድስ ኢን እንድሕር ኢና ቁፅሪ ሓደ ኢክማክ ማይን ታንደን ስኹን ታንደን እንታይ እዩ እንድሕር ኢልና ኣስናን እዮም ኣስናና ታንደን ይበሃሉ
Ik maak mijn tanden schoon. Schoon ድማ ምሕፃብ እዩ ምፅራይ ድሽ ኣነ ስነይ ኣፅርግ ወይ ድማ ኣፀርግ ወይ የፅሪ ik maak mijn tanden schoon ምሳይ ድገምዎ ተኽኢልኩም ማለት እዩ ትበይ ድማኒ ik was mijn gezicht ሽዑ ገፀይ ይሕፀብ gezicht ገፅ ማለት እዩ ik was mijn gezicht ኣነ ገፀይ እሕፀብ ወይ ድማ ኣሓፅብ ድሪ እንድሕር ኢና ik trek ቢጃማ ኣን ቢጃማ እንታይ እንተኢልና ትፈልጥዎ ኢኹም ዋላ ዓድና ቢጃማ ኢና ንብሎ ድሽ ኖርማል መሕደሪ ክዳን ማለት እዩ ik trek ቢጃማ ኣን ድሪ ማለት እዩ ሰለስተ ik trek ቢጃማ ኣን so schrijf jij in Nederland ቢጃማ dus ik trek ቢጃማ ኣን ኣነ ቢጃማ እለብስ ማለት እዩ أربعة انድሕሪኢና ፊር ik lees een boek شو ኣነ መፅሓፍ የንብብ ኣነ መፅሓፍ እንብብ ሓፂር ክኸውን ይኽእል ሓንቲ ገፅ ክኸውን ይኽእል ኦፍ ታሪክ ክኸውን ይኽእል ik lees een boek ሓንቲ መፅሓፍ ሪኤ ሓርየ ወይ ድማ ፍርቂ ዝገለጽኳ የንብብ 5 ik drink water ኣነ ሽዑ ማይ ሰቲ ik drink beetje water ኣነ ማይ ሰቲ 6 ሽድሽተ ድማ ik zet het licht uit ሽዑ ኣነ መብራህተይ ኣጥፍእ ik zet het licht uit gerust out 7 ሸውዓተ ik ga liggen ሽዑ ኣነ እጉንቦ ይግንቦ ማለት ኣብ ዓራተይ ይወድቕ ማለት እዩ ik ga liggen 8 ik dek myself toe dek dekken ኮበርታታት ማለት እዩ dek and dekken ይኽደን ማለት እዩ ik dek myself toe ኣነ ኮበርታ እኽደን ምክንያቱ ከይቆርር ik dek myself toe 9 ትሽዓተ ik sloot mijn ogen ዓይነይ ኣዕምቶ ዓይነይ ይዕምቶ ክድቅስ ስለ ዝደለኹ ዳን 10 ik val in slaap ሽዑ ኣነ ኣብ ድቃስ እወድቕ ምክንያቱ ክትድቅስ ከለኻ ይርዳእካን እዩ ይመፀካ እምበር መዓዝ ትወድቕ ኣይርዳእካን እዩ መዓዝ ደቂስካ ኣይትፈልጥን ኢኻ ድሽ ያይ ፋል ትወድቕ ኢኻ ዝበሃል ያይ ፋል in slaap ኣብ ድቃስ ወዲቑ ገለ ዝበሃል እንሻል ኣብ ድቃስ ወዲቑ ik val in slaap ሽዑ ኣነ ኣብ ድቃስ ወድቕ ማለት እዩ እምበኣረይ ሳዕብኒ እምበኣል ለስ ድሪ ድማ ንርአ ሳልሳይ ትምህርቲ ማለት እዩ ለስ ድሪ ስፖርት ኢን ደ ኦክተን ስፖርቲ ኣብ ንግሆ ክትገብር እንከለኻ ማለት እዩ በየን ትጅምር ኣበይ ከትውድእ ክንርኢ ኢና ስፖርት ኢን ደ ኦክተን ስፖርት ኢን ደ ኦክተን ቁጥሪ 1 ik doe opwarming oefeningen ik doe opwarming oefeningen ኣነ ይውዒ ንኽውዒ ይሰርሕ ኣለኹ ማለት እዩ ፈላማይካ ስለ ዝኾነ ትበይ ik ren in het park ኣነ ኣብቲ ፓርክ እጎዪ ኣነ ኣብቲ ፓርክ እጎዪ ድሪ ik spring over in steen ኣነ ኣእማን ይነጥር ኣብ ርእሲ እማን ይነጥር ik spring ምንጣር ማለት እዩ spring over in steen steen ከዓኒ እምንታት እዩ ኣእማን ማለት እዩ dus ik spring over in steen ኣብ ርእሲ እምኒ ይነጥር ክውዕ ስለ ዝደለኹ 4 ik doe push up ናይ ኢድ ማለት እዩ push up እገብር ik doe push up 5 ik doe sit up ኣነ set up እገብር set up ይገብር ማለት እዩ 6 ik stretch mein benen ኣነ ኣጋረይ እዝርግሕ stretch mein stretch mein benen dus ኣነ ኣጋረይ እዝርግሖም
يزرقحهم سبورتي يسرحهم مالتيو زي في ik drink water أنا ماي ستي drink water 8 ik voel mijn hart sneller kloppen ik, ik voel mijn hart sneller ማለት ቁጥፍ ማለት snel ቁልጡፍ sneller እንተልና ከዓ ዝቐልጠፈ ካብ snel ማለት እዩ ካብ ቁልጡፍ ዝቐልጠፈ ማለት እዩ ik voel mein hart sneller kloppen kloppen እንታይ ትገብር ዘላ ቱክ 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 ክብል ከሎ ማለት እዩ ልብኻ ብጉያ ብስፖርት ብዝኾነ ነገር ማለት እዩ ብፍርሒ ክኸውን ይኽእል ብብዙሕ ነገር ድዩሽ ኣነ ልበይ ክሃርም እስማዓኒ ik voel እንድሕር ኢልካ ስምዒት እዩ ik voel mein hart sneller kloppen ነይኸ እንድሕር ኢና ik adem rustig uit ኣነ ቀስ ኢለ እተንፍስ ik adem rustig uit ኣነ ቀስ ኢለ ክረጋጋእ እፍትን የስተንፍስ ድማ ኣዳም እንታይ እዩ ምስትንፋስ እዩ ik adem out ik adem in እንድሕር ኢልካ ik adem in እንድሕር ኢለ ኣነ ትንፋስ ይእቱ ኣለኹ ik adem out እንድሕር ኢለ ከዓ ኣነ ትንፋስ የውፅእ ማለት እዩ ድዩሽ ik adem rustig out እንድሕር ኢለ ከዓኒ ልብኻ ይሃርም ስለ ዘሎ ኦክሲጅን ስለ ዘድልዮ ዘሎ ik adem rustig out ቀስ ኢልካ ከተስተንፍስን ስቕ ክትብልን ኣለካ ቁሩብ ግዜ ማለት እዩ ሽዑ ልብኻ ናብቲ ንቡር ይምለስ ድዩስ 10 እንድሕር ኢና ኢኻ ትሩኽ naar huis ሽዑ ኣነ እንታይ ክገብር እየ ናብ ገዛይ ክኸይድ እየ ወይ ድማ ኣነ ናብ ገዛ እከይድ ትሩኽ ይገብር ይምለስ ማለት እዩ እምበኣረይ nog twee lessen እምበኣር ሕጂ ድማ ለስ 4 እንድሕር ኢና creative bezig zijn ንሓደ ነገር ክትገብሮ እንተደሊኻ ቤዝኽ ከመይ ጌርካ ኣብ ፅዑቕ ነገር ትህሉ ከመይ ጌርካ ትርድኦ ንኩሉ ነገር ድማ ሕጂ ክንርኢ ኢና creative bezig zijn ቁጥር 1 እንድሕር ኢና ik pak potloden ik pak potloden dus እንታይ ብተክኒ እዚ እንታይ ማለት እዩ ኣነ ርሳሰ የልዕል ik pak potloden ርሳስ ማለት እዩ potloden ብዙሓት ማለት እዩ እዚኣቶም ክልተ እንድሕር ኢና ik teken op papier dus ኣነ ኣብ ወረቐት ይስእል ወይ ድማ ይፅሕፍ teken ik teken op papier 3 ድማ ik meng kleuren ኣነ ድማ ቀለም እቅብእ ድማ በቶም ርሳሳት ገይረ ቀለም እንታይ ይገብር ይቀብእ ማለት እዩ 4 እንተሪእና ድማ ik schiet in boom ኣነ ገረብ እስእል schiet in boom ኣነ ሓደ ገረብ ይስእል 5 ik voeg details toe dus ኣነ ዝርዝር የቐምጥ ዲቴይል ማለት ዝርዝራት ማለት እዩ I don't know ናይ ምንታይ ዝርዝር ክኸውን ይኽእል ናይቶም ኣግራብ ቦታ ክኸውን ይኽእል ኣብ ከምዚ ይርከቡ ከምዚ ኣብዚ ታሪኻዊ ክትብል ትኽእል ኢኻ dus ik voeg detail toe dus ኣነ ዝርዝር የቐምጥ ዘስ ድማ እንድሕር ኢና 6 ik bekijk mijn werk ኣነ ድማ ንስራሐይ ተመሊሰ ይሪኦም ይዕዘቦም ማለት እዩ ik bekijk mijn werk 7 እንድሕር ኢና ድማ ik verbeter lijnen dus እቶም ዝሰኣልክዎም ስእልታት ከም ብሓድሽ ኣነ መስመራት የዕሪ ማለት እዩ ላይን እንታይ እዮም መስመራት እዮም ስለዚ ከም ብሓድሽ እንታይ ይገብር እዚ ክዕረ ኣለዎ ዝበልኮ የዕርዮ ፈርቤተረን ማለት ምዕራይ ማለት እዩ ስለዚ ዘይፉ ik verbeter ላይንን ኣነ መስመር የዕሪ ማለት እዩ 8 ik kleur het in ኣነ ድማ ሕብሪ እለኪ ክሉር ሕብሪ ማለት እዩ ክሉር ሕብሪ እዮም ስለዚ
إكلور هت إن ندم حبرتات ببز مثلني لخيوم نتجرب خروني لخيو ቆፅለዋይ ነቲ ባሕሪ እንተኮይኑ ከዓኒ እንታይ ለኽዮ ሰማያዊ ለኽዮ ማለት እዩ dus ik kleur het in 9 እንድሕር ኢና ድማ ik zet mijn potloden weg ስለዚ እንታይ እዩ ዘሎ ኣነ ርሳሰይ ይኣሊ ናብ ቦትኦም ይመልሶም ማለት እዩ ወዲእኻ ስለ ዝኾንካ እዩ ik zet mijn potloden weg 10 ድማ ik bewander mijn tekening dus أنا بسألي أجرم بفاندر مالت وندر مالتيو وندر dus أزي مجرم ويدما بتتجبروا لسخا حدا نجار مسجبر كعم ودعتها مسودع خيو بو مرة إخات جرم ويدما مرة تحجز لذي إك بفاندر ماي تكنين أنا دما بسألي أجرم مالتيو مبار حنت تعرفان الله شعوني لس 5 ድማ ድሕሪና ናይ መወዳእታ ኣሕዋተይ ለስ 5 እምበር ዲረን ፎርዞርኽን ዲረን ማለት እንስሳታት እዮም ፎርዞርኽን ድማ ምኽብካብ እዩ ወይ ድማ ምሕብሓብ ዲረን ፎርዞርኽን እንተልና እንስሳታት ምሕብሓብ ማለት እዩ ቁጥሪ 1 እንድሕሪና ik geef de hond water hond እንታይ ኢልናዮ ከልቢ ik geef de hond water ኣነ ማይ እህቦ ነቲ ከልቢ ማይ ይህቦ ማለት እዩ ik geef de hond water 2 ክልተ ik geef hem eten ኣነ ድማ ምግቢ ይህቦ ik geef hem eten ኣነ ድማ ምግቢ ይህቦ ማለት እዩ ደሪ ik borstel zijn vocht ፀጉሩ ኣነ ፀጉሩ እብርሽ ወይ ድማ ይምሽጠሉ dus ik borstel zijn vocht ናቶም ናይቱ ፀጉሪ ናቱ ኩሉ ነብሱ ይብርሸሉ ወይ ድማ የፅርይዎ ይሓፅብዎ ማለት እዩ ወይ ይቕምቅምዎ ፊር ik speel met hem ኣነ ድማ ምስኡ እፃወት ik speel met hem spelen ምፅዋት እዩ ik speel met hem ምስኡ ይፃወት ማለት እዩ 5 ik laat hem rennen أنا كوجي يسدو يقدفو يتعوت مالتيو إكلات هم رنا دان إكروب هم تروخ سلعو يسوع دما إكروب هم تروخ شدشتا مالتيو إكلات هم رنا حمشتا إكلات هم رنا أنا كوجي يسدو يقدفو مالتي خيد دان إن إكروب هم تروخ دقنا يسوع ما تماليش دما يمتعني أنا دما يتصوعو يمتص دما شوعة دحرينا ik blom hem met een koekje أنا دما koekje هبو بشكوتي koekje هبو يحقس دما مالتيو شمونتا هاي كويس speelt met zijn start እሱ بتحقوات يتصاوت سمت صاوتي نجرات ይፃወት ማለት እዩ ምዝሃብካዮ ምስ ኩዕሾ ምስ ዝኾነ ስለ ዝፃወት ሃይ ኩዊስ ስፔል met zijn start እሱ ብታሕጓስ ይፃወት ምስ መፃወቲ ማለት እዩ 9 ik zet zijn mond klaar ሽዑ ኣነ መደቡ ኣዳልወሉ ክድቅስ መደብ መደቀሲኡ የዳልወሉ ክድቅስ 10 ሃይ gaat slapen ሽዑ ንሱ كدقس يخيد مالاتيو زي ديرن فرزورخه كمي غرون كلب كم تحزو ويدما انتاين يتقومو زري يو مالاتيو لو ما انتي زين حمش لسين نيرن تم سبسكرايب زي غوركم سبسكرايب وريهم احواتي يتقومكم تلو دما كومنت سددو يس يتقومنا الله عزي صبق الله ويدما كمزي عريلنا انتلكمني كعرية إياه شجر يبلين مالتيو مبار حواتي لو مزول كوني زين يران بخالك سابز ملاسوكم سنة مشات